سلام سلام كبرات عايز ما دبز تقاتلتي كميك أنيكم بخل وجن دحن كتلو سلام بخل وجن خون لكم منه زابير سلنايو محرات دمان نزل عالمين بريمون أملاخ كبري خلنا محبر أملاخنا قل تنابز بلا رئيسنا أبز حلفة جزيه نبيت أملاخ كتمسو كلها رأيت كا أيتر إلوك زابير أبز ساعات عسران سلستن كاب عصرت ربعة إكس عصرت حموش تزلو عم بيبنا نيرنا بزداقمون عصر شدشته كاب عصر شدشته إكس عصر شوعات تزلو تتقيسلو مخنياتو تابيت مقدس زابير مدرد سرتا أبو لي كدان بموسى أب حدش كدان كا بيسوس كريستوس نحنا حزب أملاخ كم بيت مقدس أملاخ مسيلنا زلو بمنفس نات هانتنا نتا محضر وقت كون زلوا بيت مقدس بحبرة يخون بقلي بيت مقدس مخاننا مصحف قدس أب قدامي كورنثوس معراف شدشتن أب قدامي كورنثوس معراف سلستن مجمريا كم قلي معراف شدشته كم حبرة دما معراف سلسته تقيس له ذا بيت مقدس أملاخ بيت أملاخ ذهبا تسقى بيت أملاخ ذهبا وهبتات إياه تهنت سلازي أتي وهبتات كاب أملاخيو أتتسقى كاب أملاخيو نمهناس كأيو زوهاب مو نفس وقفنا بقوي تازا أمنا زبلنا نتا محبر أملاخ كنهنت بتتوهبنا تسقى ننحد حدنا يخون أبقر مجزي أبهر دما نخالقوت بس أجازي كنجالاجل فعاد أملاخي بعر نفس وقفنا أنا محبر أملاخ ناب أخيبا كلمة كلنا بزي وهبت أبقر ما أملاخ كنرأي كم زي تجبعنا أبز حلفة جزية تزاري بنير سلازة وهبتات أبكل التخفيلنا نيرنا زرأي تحستاوي زي منفساوي إلنا بكل تخفيلنا نيرنا بزعبو دما تماهيرنا نيرنا سلازي نفس وقفنا تسقى خم تقبلنا مصحف قدس مسكري سلازي قويتاز تقبل ما بمنفس قدس تحت مزبله خلو أماني وهبت اللو زي يسمعنا أي يسمعنا تقدس قالوا خم سلازبل مجمريا بقالوا خن أمن يقبأنا سلازي أب رومي معرف عصر تخلت فقدي سلسته نفس وقف وهبت بمسفر امنة أملاخ تواهيبيو يبلنا أب إفسون دما إفسون بزعبا محبر أملاخ زمهر مو أب ربع معرف قد شو عدته نفس وقف بمسفر أجا خريستوس وهبت تواهيبنا إنا يبلنا سلازي أمون جوز تقلتن زي تقلتن يتفللي أبقالينا تتسقى أملاخ بجهود أبقى ما أملاخن سبن رؤي كوينو قلوس تسقى الله نايقلينا جنا زي تقلت أو منفسنا جنا درو زلو كم زخنا إنا نردا سلازي كم تقبلنا من أمانجن ناي نفس وكفنا قديو زي أبهر أيحسنيو كم قالوا خايو تزارب سلازي حواري باولس إذا خصحف كله كابزة ساعات معراف عسران حموشتن كابزة ساعات معراف سلاسان حموشتن أب كلتي معرافات بيت مقدس يسرحوا لي مباء حيزهم يمسؤوا ببت عقمهم ببت زلوهم إلوك زي أبير تزاربيو سلازي نفس وكف حدقت حاتيات رخيبو بيسوس أمينو داقم زتولده ولد أملاخ زخونه كابزيت زرئي بكريستوس يسوس كم بحدش تولدكم يخم يبلنا داقم لدت زين أمن ترى أخونا نقاقل لنا خنياتو داقم لدت دكتورين نايقله امنتات ناي كريستنا زي كونس قال أملاخ سلزخونه أب وانجيل يوحنس معراف حده أو وانجيل يوحنس معراف سلسته أب ملأخت باولس نابتيتوس معراف سلسته أب ملأخت يعقوب معراف حده أب قدامي بيتروس دما معراف حده تزاري بله كابزيت زي كم بحدش
ተወሊድኩም ኢኹም ይብለና ኣብ ቀዳማይ ጴጥሮስ ምዕራፍ 1 ካብ ቁጽሪ 22 ክሳብ 25 ዘሎ ብሓራብ ካልኣይ ምዕራፍ ካብ 1 እስካዕ 6 ድማ ከምቶም ሕጂ ተወልዱ ህፃናት ይብለና ስለዚ ዳግም እንተዘይንውለድ ሓደሽቲ ውሉድ እንተዘይንኸውን ከምቶም ሕጂ ተወልዱ ህፃናት ኣይምበለን ስለዚ ምርዳእና ከነስተኻኽል ቅድም የዛረብ ዘለኹ ስለዚ ዳግም ካብ ኣምላኽ እንተደኣ ተወሊድና ኣብቲ መንፈስና ብመንፈስ ቅዱስ ተቐበልናዮ ናይ ኣምላኽ ውህበት ኣሎ እዩ ስለምንታይ ውህበት ይህበና ንሓደድና ብኡ ምእንቲ ክንተሃናነጽ ምህናጽ ንቤት መቕደስ ምህናጽ ንሓድሕድና ምህናጽ ንቅዱሳን መታን ክፍጸም ብጸጋት ምህናጽ ይግበር ማለት እዩ ስለዚ ጎይታ ምስ ተቐበልና ድማ እታ ቀዳመይቲ ቤተ ክርስቲያን ልምምድ ናይ መንፈስ ቅዱስ ምልኣት ስለዝነበራ ምስ ኣመንኩም መንፈስ ቅዱስ ዶ ተቐቢልኩም ይብል እሞ መንፈስ ቅዱስ በኣንብሮ ተኢድዩ ወይስ እግዚአብሔር ብዝተፈላለየ መንገዲ ዝህብ ስለዝኾነ መንፈስ ቅዱስ ክንምላእ ይግባአና እዩ ኢየሱስ ክርስቶስ ኣብነት እንተደኣ ክንገብሮ ኮይና ኣብ ሉቃስ ምዕራፍ 4 መጀመርያ ምዕራፍ 3 መንፈስ ቅዱስ ተመሊኡ ካብ ማይ ወፀ ዝብል ኣሎ ኣብ 4 ምዕራፍ ሽዑ እንታይ ይብል መንፈስ ቅዱስ መሊእዎ ድማ ብመንፈስ ተመሪሑ ናብ በረኻ ይሁዳ ከደይ ዝብለና ኣብ በረኻ ይሁዳ ድማ ብሰይጣን ን40 መዓልትን ን40 ለይትን ከም ዝተፈተነ እትፈተነኡ ድሕሪ 40 መዓልቲ ሰይጣን መጽኡ ሰለስተ ፈተናታት ከም ዝፈተነሞ ከም ዘይተዓወተ ኢየሱስ ክርስቶስ ግና ንኣምላኽ ኣኽቢሩ ከም ዝወፀ መላእኽቲ ድማ ከም ዘገልግልዎ ተዛሪቡሎ ብሓይሊ መንፈስ ቅዱስ ተመሊእና ከነገልግል ቅብኣት ኣምላኽ ጸጋ ኣምላኽ ሓይሊ ኣምላኽ ኣብ ህይወትና ተጋሂዱ በትተዋህበና ውህበታት ንቤት ኣምላኽ ከነገልግል ይግባአና እዩ ስለዚ ኩሎም ደቂ እስራኤል ውህበት ኣለዎም እሞ ነታ ቤት መቕደስ ክሰርሕዋ ኣብ ዘጸአት 35 ከምቲ በኣምሆይ ዝተንከፍናዮ ኣሎ እዩ ስለዚ ሙሴ ተዛሪብዎም እምበር ውህበት ዘምጽኡቶም ግለሰባት እዮም ነፍስ ወከፍ ይዝብለና በኣር ከምዚ ይብል 35 ዘጸአት ቁጽሪ 4 ሙሴ ድማ ንብዘሎ ኣኼባ ደቂ እስራኤል ከምዚ ኢሉ ተዛረበ እቲ እግዚአብሔር ከምዚ ኢሉ ዝኣዘዞ ነገር እዚ እዩ እንታይ ካባኻትኩም ንእግዚአብሔር ህያብ ውሰዱ ነፍስ ወከፍ ፍታው ልቢ ዘለዎ ንእግዚአብሔር ህያብ የምጽእ ስለዚ ብፍታው ኢና ነገልግል ባህልና ኢና ነገልግል ግዴታ አይኮነን ወይ ሰብ መዚዙና አይኮነን ወይ ሰባት ኣብ ሓደ ክፍለ አገልግሎት ስለ ዘቀመጡና አይኮነን ልክ አቤት አምላኽ እኳ ስርዓት እንተሎ በበት ተዋህበና ጸጋ አበይ ክንዋፈር ከም ዝግባአና እኳ መራሕቲ ወይ አማዕረይትን አማቃራሕትን እንተ አድለዩና ገነት ውህበት ካብ አምላኽ እዩ እሞ እንታይ ይብላሎ ነፍስ ወከፍ ፍታው ልቢ ዘለዎ ንአምላኽ ፈቲና ክንግዘኦ እዩ መጽሓፍ ቅዱስ ዝዛረብ መዝሙር ዳዊት ምዕራፍ 100 ቁጽሪ 1 ንእግዚአብሔር ብሓጎስ ተገዝእዎ ይብለና ኣብ ካልኣይ ቆሮንጦስ ምዕራፍ 9 ድማ ብዛዕባ ህያባት ናይ ውህበት ዝረአ ዝጭበጥ ዝተሓዝ ገንዘብ ዲ ወይስ ንዋት ንብረት ብፍታው ከንህብ እዩ እግዚአብሔር ዝሕብረና እቶም ሽማግለታት ብግዲ ዘይኮነስ ብፍታው የገልግሉ ኢልዎም ኣሎ ስለዚ ኩሉ ብፍታው ማለት እዩ ንአምላኽ ባሂሉና ከነገልግሎ ንህዝቢ አምላኽ ባሂሉና በትተዋህበና ጸጋ ከነገልግሎ አምላኽ ይደሊ ከም ብዙሕ ዓይነት ጸጋ ከም ሕያወት መገብቲ ኮይንኩም ናይቲ ብዙሕ ዓይነት ጸጋ አምላኽ አገልገልቲ ትኹኑ ንሓደድኩም ድማ ተጋላገሉ ይብለና ጴጥሮስ ቀዳማይ ጴጥሮስ 4 ካብ 10 ክሳብ 11 ዘሎ ተንቢብናዮ እግዚአብሔር ይባረኽ ካብ 9 ተንቢብናዮ ጽቡቕ እዩ እሞ እንታይ ይብለና ኣሎ ነፍስ ወከፍ ይብላሎ ፍታው ልብ ዘለዎ ንእግዚአብሔር ህያብ የምጽእ መን ዝሃቦ እግዚአብሔር ዝሃቦ ነታ ቤተ መቅደስ ክስራሕ ኣብ ሓድሽ ኪዳን መንፈሳዊት ያታ ቤተ መቅደስ ምክንያቱ ኣብ ኤፌሶን ካልኣይ ምዕራፍ ካብ 18 ክሳብ 22 ብመንፈስ ቅዱስ ሓቢርካ
ويحبيركم محضر أملاك تكونوا تهنصوا لكم يزبلنا እግዚአብሔር ይመስገን بمنفس بأندنت أوشتي بزي الرئي إنا نتهانانس تمأكابناسي وشتاوي لباوي منفساوي مبار انتهي للشعو أب 4 كابخاتكم እግዚአብሔር ሕያው ወሰዱ ነፍሱ አከፍታው ልብ ዘሎ ሕያብ የምጽወር ቅብሩን ድማ አስራዝን ናበለ ብዙሕ ይዝርዝር ኣብ ቁጽሪ 10 ሽዑ ወርዲ ሎ እንደገና ፍታው ልብ ጥራይ ዘይኮነስ እንታይ ዝብል ቃል አውሉ ተቀሚጡሎ ኣብ ቁጽሪ 10 አባኻትኩም ጥበብ ልብ ዘለዎም ኩላቶም ይምጹ እግዚአብሔር ዘአዘዘ ሁሉ ድማ ይግበሩ ስለዚህ ጥበብ ልቢ ፍታው ልቢ ኢሉስ ጥበብ ልቢ ካይሉ እግዚአብሔር ጥበብ ልቢ ዝመልኦም በጥበብ ዘገልግሉ ድማ ካልኦት ከም ዘለዎ ይሕብር ኣሎ ሳልሳይ ቁጽር 10 11 12 ተንቢብና ድማ ኩሉ ተኣኺባ ደቂ እስራኤል ከዓ ካብ ቅድመ ሙሴ ወፀ መጽይ ኮነን ዝብል ዘሎ ተዛሪብዎም ትምኽሪ እቲ ሓበሬታ እግዚአብሔር ዘአዘዞ ምስ ነገሮምሲ ተኣኺባ ተበቲኑ ማለት ነናብ ገዝኡ ኸይዱ ማለት ስለዚህ ሒዙ ክመጽእ ማለት ስለዚህ አቤት አምላክ መስተአከብና ይኮንና ነገራት ዝመጽእ ካብ ቤትና ሒዝና ኢና ንመጽእ ትጸጋ ስለዚህ ብጾምን ብጸሎትን ገጽ አምላክ በመድላይን እቲ ሓሙሽተ መዓልትን እንመላለሶ መመለላስ ንስዩ እቲ መንፈሳዊ መለክዒናሞ ኣብቲ ቅድሚ ሰንበት መምጻእና ዘሎ ዕለታት ንስዩ ንምድላውና ንህያባትና ንኽን ሒዝና ንኽን መጽእ ምኽንያት ዝኾነና ኣብ ቤት አምላክ መስተአከብና ይኮነን ትመስርሕ ዝመጽእ ሽዑ ዝኸውን ተአምራት የልቦ እምበኣር ወፀ ይብለና ነፍሱ ወከፍ ልቡ ዝደፍኦ ኢሉ ሽዑ ልቡ ዝደፍኦ መጸ ወፀ ኢሉስ መጸኻ ኢሉ ወፀ ወፂዩ ናብ ቤቱ ኸይዱ ሕጂ ግን ካብ ቤቱ ሒዙ ይመጽእ ኣሎ መጸ ኩሉ መንፈሱ ፍቃድ ዘለዓ አለሉ ስለዚህ ጸጋ ይድርኽ ጸጋ ካብቲ ሓደ ውህበት ምዃኑ ኣብ ውሽጥኻ ከም ዘሎ ዘፍልጠካ ፍቃድ ኣለካ ሙሉእ ፍቃድ ኣለካ ካብ እግዚአብሔር ዝኾነ እቲ ምእንቲ ጽቡቕ ፍቃዱ ኣባኻትኩም ድልየትን ግብርን ዝገብር ንሱ ኢሉ ትድልየትሲ ካብ ኣምላኽ እዩ ካብ ጸጋ እዩ ነቲ ድልየት ናብ ግብሪ ዝልውጦ ድማ ክእለት ካብ እግዚአብሔር በእምነት ዝወሃበካ ነገሪ ማለት እዩ ስለዚህ ኩሉ መንፈሱ ፍቃድ ዘለዓ አለሉ እንታይ ዘለዓ አለሉ ልቡ ዝደፍኦ ኩሉ መንፈሱ ፍቃድ ዘለዓ አለሉ ፍቃድ ሙሉእ ድላይ ሙሉእ ጸዓት ይሕድረልና ማለት እዩ ስለዚህ መጽሐፍ ቅዱስ ትድልየት ናይ ስጋ ናይ አምቢሽን ወይ ድማ ትምኒት ወይ ክኸውን ኢልካ ትገብሮ ዘይኮነስ ካብ አምላኽ ዝነቀለ ድላይ ኣብ ቃባኻ ዘይነበረውን ክኸውን ይኽእል እዩ ካብ አምላኽ ዝጅምር ማለት እዩ ኩሉ መንፈሱ ፍቃድ ዘለዓ አለሉ ንመስርሒ ድንኳን ምረኻብን ንኹሉ አገልግሎቱን ንቅዱስ አልባስን እግዚአብሔር ህያብ አምጽአ ይብለና እግዚአብሔር ይመስገን ድሕሪኡ 12 ፍታው ልብ ዘለዎም ካኢሉ ደጊምዎ ዘበሉ ሰብኡትን አንስትን መጽኦም ስለዚህ በሰብኡትን በአንስትን አቤት አምላክ ውህበታት እና መጽአ ንግልገል ማለት እግዚአብሔር ይመስገን ትንቢት ዲው ቃል ፍልጠት ዲው ቃል ጥበብ ዲው ፈውስ ዲው እምነት ዲው ግብረ ኃይል ዲው ቋንቋታት ዲው ምትርጓም ቋንቋታት ዲው መለላይ መናፍስት ዲው ናይ መሃብ ጸጋ ዲው ናይ ምጽንናዕ ጸጋ ዲው ናይ ዲቁና ትሕቲልካ ምግልጋል ዲው እዚ ሁሉ ጸጋ እዩ ዘገልግል ከምታ አምላኽ ዝሃቦ ኃይል ገይሩ የገልግል ይብል አገልጋሊ ዝብል ቃል ዲያቆን ይዝብል እግዚአብሔር ይመስገን እሞ እንታይ ይብላቁ ፍታው ልብ ዘለዎም ዘበሉ ሰብኡትን አንስትን መጽኦም ናበለ ይዝርዝር ሞንታይ ኢሉ ነፍስ ወከፍን እግዚአብሔር ህያብ ወርቂ አቅረበ ይብለና ስለዚህ አቤት አምላክ ክንመጽእ ኾለና ከምታ ኣብ ቀዳማይ ቆሮንጦስ እቶም ዝሃንጹ
مسرتهم كريستوس كوينو أبتلع لمسرت كتهانس كل خاجن وورقي ويبرور وياسرازي مالت كبر أمني كا تمس قال يوم جن حسر سعري إنش أيتيم سيمو كنددي كابس جاز خونه زبلة بسمعيد أملاخ زي بله كاتجبر زبلة أبكر ما أملاخ دحراي مع التواجع أيوه هبني كاب أملاخ زنق عليه نبيت أملاخ حزنا خدمت زعبير ذهبنا بفتاو بخوم وتقبلنا إنامو بفتاو كنهب زعبير يدلي لومي نبيت أملاخ نفكران ترى أخوينا نتاي حزنا نمت نتاي يبلا اللخو حزب أملاخ تفكر يا ديخي تفكروا ديخا يفكروا دي ها ترى إلي أيمتا نبيت أملاخ يفتوا دي تفتوا يا ديخي تفتوا ديخا ترى إيدكا أي ترى قال حيز كامسا نمسنا نعز خون نفوس زخون نبرخ زخون نمدحان زخون نلوط زخون نمعباي زخون نمعراي زخون نمجنح مو نمملاس زخون ننسحا زخون نمعراي زخون نمقنع زخون نأندنت زخون كله نمهنات أبقداماي قرنطس 14 قصر 10 تخلت بأموي كتقصو خلخو بقر نفسه أكف نوهبتات النقن كاب كوناس نمهنات محبر عزوزات ويبقوا زبز حلنا كنكون ندلي إلو أبقداماي قرنطس 14 تخلت تزاريبو له زيابهر مسجد كبرون السم يخون قال يوم كي تردهم ناي شيطان مسارح خوينهم نخفرسو وي نخفف فلو وي دما رؤسهم كريو زقبروا زي علماوي قلعنتاوي عشنتاوي مخانو كحبر فتو مباري زي أبير تمسكن يخون قنقو دليو حرق بلو إلنا إمو اتي حرق تاناسي نرأسنا ديو نخالقوت نبيت أملاخ نفكرة كنقول كلنا حانتي أبهواه تلتل زبلت أيكونت زي ترى زي تشبت أيكونت نتهم تريهم دخام زلوهم قال يوم دناقور قال يوم عايشو قال يوم كمتي كنا بقوي تاز أمنو نعم بفقري ناتس أوركا حاليوت حيزكا نات عجزكا كتقلقليو فقاد أملاخ زدليك بخل تعجزتي زخل تأمرتن تأمراتن أما أكلكم تجبره يبلون نسب قرنطس بزح تعجز وومي زي أبير تمسكن يخون أبكى لا قرنطس معرف 10 تخلته حواري باولوس تزاري بوله زي أبير يبارخ بار لومي سب كاب تتقم خون ترى إيده خمس خلة تريو عايز اللي عايز أوم عايز قادل رؤسه عايز إدب سنفنا عايزي عشنت كاي كتبي الكامسة قال حيز كامسة كتبي الكمسي قال حيز كمسي زي أبير تمسكن يخون زي أبير زارب أملاخي سلازي كتوكا بخلهم تحدي مهرول لوه كلمة مهرول ما مزمور اللوه مهرول لوه رأي اللوه تنبيت اللوه قانقاتات اللوه مترقان قانقاتات اللوه مللاي منافس اللوه فوس اللوه تحسو ناي مدري ناي نبرت هبت اللوه جنزب اللوه كما يجر كانتي تسبر لبي زغهاي لبي زحمم سغا تناوص امرو تربش لبي تعري تفوس تناقف تدحن تملئ اذا خن حاسب املاخ امرو يهبنا እግዚአብሔር ተመስገን ይሁን ባር መጀመሪያ ጎይታ ካብ ተቀበልና ህያባት መንፈስ ቅዱስ አውስጥና በመንፈስ ቅዱስ زحادره كم زلنا نسود ما نزدله كم تنسدليو مقيلو خم زهب كنا آمن يقبأنا كم تتمنى يا زي كونس كم تنسدليو قالينا هي أبات نجزي أبير انتر أحاتيتنا يو تلموني أخون جن فتوات سجاهم كزروا بخوفو سلز لمنكم ما يتقبلوني خم زبنا الله بيعقب معرف 4 قطر 3 4 كساع حموش تزلون تنبيبكم سلام انتهي قالينا توهبتسي مسرسنا نتحاحزمو እግዚአብሔር እትዕላማናይ ምልማናይ ፈልጠሞ ትልምኑ ወይ ትፈልጥን ይኹም ይብለና
دك زبديوس حدنا بيمانك حدنا بسقامك مسبلوه تلمنو يتفلطني خميلو نبزحات كأحرقوه أب مرقس معرف عصرته كاب 35 كس 45 زت حساسبي سمعوا كتلمنو خلهم سي نتا بيت أملاخ نتا ما أوزلو قدسان أب كالوتون قويت هذا يتقبلون كخونو خلو نسب تفكرون تداخلكم سي تحليلون تداخلكم سي كاب دنقاس تطلع عليه نحوخا نحابتخا نحوخي نحابتخي نبخا ندخا زخوني خاتلمن نمني حبو بزي قدس ولا نعاين تزهاب كاني بزي قدس نخالقوت كن حبو قنا يرخب تصقع أما أكلنا كتب الكل لخا نتابكا تصبو نخالقوت تهابوم دما እግዚአብሔር ንህዝቡ ጸጋ በመሃብ ስለዚ በጽሐ ክብርን ዓኻ ይኹን ኢኻ ትብል እምበር ኣይተቐነን ኢኻ ዝቐነ ንርእሱ ንኽብሪ ርእሱ ዝምነ ሳኦል ሲ ንዳዊት ክቐንኣሉስ እዚ ሰይጣናዊ በዚ ምኽንያት እዚ ድማ መንፈስ ሰይጣን ናብ ሳኦል ዝመፀ ነቲ ህዝቢ ዝሓልን ነይሩ ተዝኸውን ጎልያድ ነቲ ህዝቢ 40 መዓልቲ ኣጨኒቕዎ ነቲ ኸጨንቖም ጽንሐ ሳኦል ከኣምስኦም ኮይኑ ሰራዊት ኣኽቲቱ እኳ ኽነሱ ክዕወት ዘይከኣለ ሓደ ኣብ መንጎኦም ኮተት መንእሰይ መፅዩ ካብ ኩሉ ጭንቀቶም ክንዲ ዘዕረፈ ክንኣድ ዝግብኦ ስለምንታይ ይቐንኣሉ እዚ ስጋውነት እዩ ሎውን ኣብ ቤት ኣምላኽ ወላ ተቐቢኦም ዝበሃሉ ከም በዓል ሳኦል ግን ልቦም ዘይተለወጠ ብዙሓት እዮም ብኻልኦት ዝቐንኡ ከምኡ እንተደኣ ኮንካ ሰይጣን ይብለፀልካ ከም ዘሎ ፈሊጥካ ተነሳሕ እቲ ውህበት ናብ ቤት ኣምላኽ ይምፃእ ኢየሱስ ክርስቶስ ኣይቀንእን እኳ ደኣ ዕዮ ምስ በዝሖ ምስ ፈለጠ ብዙሕ ሰብ ግፉዕ ብሰይጣን ተኣስረ ብስላዕ ገፋዒ ዝተሃስየ ኣብ ጸልማት ዝመላለስ ብድንቁርና ብጸልማት ዝመላለስ ዓቕሉ ፀበቦ ዋና ሰኣነ ጓሳ ሰኣነ ምስ ረአየ ደንገጸሎም እሞ እቲ ዕዮ ብዙሕ እዩ ዓየትግና ሒደት እዮም ነቲ ጎይታ ኣኽልሲ ናብ ግራቱ ዓየት ክለምንዎ ኢሉ እቶም ምስኡ ዝነበሩ 10 ግን እቲ ጾር ወይ ድማ ትኽብደት ስለዘይተረድኦም ክጽልዩ ኣይትሪኦምን ኢኻ ኢየሱስ ግን ሙሉእ ለይቲ ክጽሊ ሓዲሩስ 12 ሃዋርያት ኢሉ ዝሰመዮም ፀዊዑ ምስኡ ከዓ ክኾኑን ምእንቲ ክልእኮምን ኣብ ኣጋንንትን ኣብ ርኹሳት መናፍስትን ድማ ሓይልን ስልጣንን ክህቦም ከሎ ኣብ ማርቆስ ምዕራፍ 3 ድሓር ኣብ ማርቆስ ምዕራፍ 6 ድማ ክልእኮም ከሎ ኣብ ምዕራፍ 10 ድማ ወሲኹ ካልኦት 7 ከም ሰርዐሞ ኣጋንንት ከም ተገዝሎም እናተሓጎሱ መፅኦም በዚ ጥራይ ተሓጎሱ ስምኩም ኣብ ሰማይ ስለተጻሕፈ ኢሉ ጎይታ ክሕጎስ ከሎ ኢና ንርኢ ክኸይድ ከሎ ድማ ናብ ሰማይ ዓረገ ነቲ ንሱ ዝጀመሮ ክፍጽሙ ክዓዩ ድማ ጸጋ ሂቡ ከም ዝኸደ ኣብ ማርቆስ 16 መወዳእታውን ተጻሒፉሉ ጎይታ ድማ መሳታቶም ይገብር ነበረ ነቲ ቃሉ ድማ ብስዕብ ተኣምራት የጽንዖ ነበረ እዩ ዝብል ስምዑ ኣስተውዕሉ ጸጋ ኣብ ቤት ኣምላኽ ይምጻእ በይን ይምጻእ ብዘይገድስ ንመን ይሃቦ ብዘይገድስ ሎሚ ነቲ ህዝቢ ትፈትዎ እንትኾንኩም ነታ ማሕበር ኣምላኽ ትፈትዋ እንትኾንኩም ጸጋ ክመጽእ ጸጋ ክፈስስ ውህበታት ክግለጽ ለምኑ ጎይታ ውህበታት ስለምንታይ ዝህብ እንተኢልና ብእምነት እትሰብ ክብርትዕ ምክንያቱ ቃል ፍልጠት እንተደኣ ነጊርካዮ እቲ ሰብ ኣብ ኣምላኽ እምነቱ እናዓበየ ይኸይድ እሞ ንኽፍወስ ዘለዎ እምነት ይውስኽ ኣብ መጨረሻ ዝፈውሶ ግና እምነቱ እዩ እምነትካ ኣድሓነትካ እምነትኪ ኣድሓነትኪ እምነትካ ፈወሰትካ እምነትኪ ፈወሰትኪ ዝብል ጎይታ እግዚአብሔር ይመስገን እዞ ብስመይ ዝኣምን ዘበለ ንዓይ ዝኣምን ዘበለ ነዚ ኣነ ዝገብሮ ዘለኹ ክገብር ካብኡ ዝዓብውን ክገብር እዩ ስለምንታይ ኣባና ኣብ ንኣምን ከም ስልጣን ሓይሉ ዝገበሮ ግብሪ ይግለጸልና እሞ ናይ ስሙ ስልጣን ናይ መንፈሱ ሓይሊ ናይ ቃሉ ሰይፊ ኣብ ህይወትና ይዓይ እሞ መወዳእቱ እምነት ይዝዓይ ትውህበት ኣይኮነን ዝዓይ ትውህበት እንታይ ይጠቅም እቲ ቃል ጥበብ ቃል ፍልጠት ምልላይ መናፍስቲ እምነትና ኣብ ኣምላኽ ዘለና ምርዳእ ኣብ ኣምላኽ ዘለና እምነት ፍልጠት ይዓብ እሞ እምነትና ብኡ መጠን ስለ ዝውስኽ ውህበታት ንእምነትና መዕበይ ዝበና እምበር ዘይሩ እቲ እምነት እዩ ዝዓይ እምነትካ ኣሕወየትካ እምነትካ ኣድሓነትካ እዩ ዝብል
من البات قلينا وهبتات دأمو أباي زي عين بالخور أما بأمنت نتقال كتوت أخر لخا بمنفس قدس تمليكا بحيلي نتي سمو تنقر كلها أغاننتي وصو مرقمي سبر حوماتي فوصو قدنا تايكونن ግን አድላይ ስለዝኾነ ንእምነት ደጋፊ ስለዝኾነ ወህበታት ነታ ተዓብ ቤተ ክርስቲያን ይህባ እግዚአብሔር ይመስገን ስለዚህ ኣብ ቀዳማይ ጴጥሮስ አሜን ይቅረታ ቀዳማይ ቆሮንጦስ ምዕራፍ 1 ካብ 4-9 ዘሎ ክሳዕ ምጽአት ጎይታ በሓደ ወህበት እኮ ከይጎደልኩም ይብለና እግዚአብሔር ተመስገን ይኹን ነተን ዘዓብያ ወህበታት ካጽዓት ይብለና ኣብ 12 እግዚአብሔር ይመስገን እምባር ነታ ማሕበር አምላኽ ትፈትዋ እንተ ደኣ ኮይንኩም ሲ ርእስኹም ንኣምላኽ እስካሃብዎ أبزي هاب كايو بوشدو سب صباي قد حلكاي بوشكا تقرب ويدما قال اساون تخوينت اساها تقرب شعو ابو ملائكه رسهم هابو امو زيابير دما كتقملكم كم تاكلاتكم ناصوار عمصا ناصوار حاتيات نطفعات وفخمو اجلما زيابير كتقملو نسغاهم هياون قدسنا املاح بهزبلن غيركم بتخريستوس حصبو بدمو زنصحو هيوتكم ناملاح ركبو امو نسدما محبر كتقملو اتخلو اغلغلوت صغا كبكم زودحانكم نبيت املاح ترايدكم ايتمصو زودحانكم غيتا يبارككم امين